أبتي كونتات بمليون برغت معرف شمونته هرميلا ننويح جيزي نحسن بحق سأنتو بزحات حلمتات نحسن مليسم همصولا حسن قنا ايترخبن أف كندوس زحرقوا نقرات دا أبركتو حدا سمونا بزي ملق جيزي متكأت حسن زغوان سب تمديبو متى السبزي ود بوليس بزول ساب كويس فلات نود بوليس قدميت فلطيا نسون مسرعيا كمز زكرا قلت صلا ايك سنتن كابون العلي زي شغلا قداي قنا نتفل ما كوينات هاديمو تباهيلو تغطعن زرخبو وردتن محكاخ كرئيو زغل زي دلي تفحفحتيو ود بوليس نسقاتا يفشلون نتا دند حيلي نامو فراغايش كيرا أزست بطولني كوميشنرو كمون ممحدار بطولني أزست حيلتات ممس راديو اوبريتراتهم يمصو بوني فالحلم مقبي يقرب اللهم نتغفلي بدمت أمن تكي شجراتاتهم من يملقوا نسو زي أكلنا مسلم دما صيغتاتن باقوم يفسقو هرميلا عقلنا صببا وصيات خيد مو نزايد نبينا قديفة يايلانا تسكفت دما نتموت أتبدلو ود بوليس بزي فقاد وصيكي إلو مغصح يجمر النبرة قنا يرسن ترايت نبرة حسن بمسأنا أوك زانت كمتشمت درجة كل سبع استوعي لله نبراء نتهم كالوت حلفتي بزراعيتهم متن نحسن زقدد سعنتو بأشمر جيروم كزارو تسمعهم مس حسن فولي ركب كم زنبراء تنبهو سلزر حقتهم قمتهم يحيل انت غريباتهم ون زقددي كخون كابتي زيت دليوت ارتارقهم كتناقفهم انتاي كتقبر كم زنبرا حربتا بحفشون هيوت بملئتا انتاي مخانا مردأ حربيت وينيرو نتم بترتارقهم من حماق زربان ززانيين قن قديفا عمت قوحي اخت قبر تفتن نساتهم قناي قدفوان حاليت النغفتن فلاليا كتري إلو زي تخيل كونتات يقتيموا كم زعبرت كم زفززت ولا كدادنا أون كم زغيرت زمل كتلا بزحو قلت نبيتون كم ززلاتون تقتصيلا كتسلل كم تخيل قمتلا مس قمتات حويسو زون كالشغلات شمره اتني عوات التباهل كوينات كوستا تسويو قلسن كيلو بزبلو علالات تعاولي ليو بزحات فلتا كم تقود واسمحت قناون يدالوا اللوها زبل ورد ما يزنبي مرحت منقص إثيوبيا قنا كال وحز سراويت كفسوسو مقانوم مليسو دنصوا كابو صوتان العلي نسراويتهم زصلقو خوينهم تردقوا قدم تخال زفره كوينات قنا اثناي قربا عقرقر قددا كامناي حسنات حزا نامناي ود بوليس ملكي مسققار كبدا
ንሱውን ከቕልሎ ይፅዕርኒ ነይሩ ብሃዳምነቱ ፈታው ነብሱ ተባሂሉ ተቐፅዐ ወዲ ፖሊስ ነቲ ሕሉፍ ታሪኹ ንምሕካኽ እንታይ ክገብር ከም ዘለዎ ዝጠፍኦ እዩ ዝመስል ገለ ካብቲ ዝመረፆ መገዲ ግና ተባዕ ንምምሳል ዝኣክል ናይ ጨካናት ዘረባ መዘውታር ነበረ ነቲ ቓላት እንደ ነገሩ የውስኦ ኣዒንቱ ግና ምልክት ፍርሄ የርእያ ካብቶም ዝሓለፉ እኮ ይንበልፅን ኢና የእውጅ ብዓውታ ኩሉ መዓልቲ ንመስዋዕትነት ኢኻ ክትዳሎ ዘለካ ከይተሰዋእካ ዳ ኸመይ ኣቢሉ ረኽባ ክመፅ ኢሎ ክዛረብ ይጸንሕ እሞ ገለ ድምፆም ኣትሕት ኣቢሎም ምስ ዝዕልልዎ ቀረብቱ ድማ ሕጂ ሰኪሐን ግዲ ሰላም ይብላና ኾና እቶም ዓለም ክሳብ መዓስ እዮም ዝኽክብሉ ኢሉ ይሕሾኽሾኽ ወዲ ፖሊስ ብዙሕ ዓይነት ጥራይ ኣይኮነን ዝረብኡ ብሓፈሹ እውን ብዙሕ ይዛረብ ንመን ክእምን ኢሉ ከም ዝዛረቦ ኣይርዳኣን ምናልባት ንርእሱ ክእምን ኢሉ እዩ ዝደጋግሞ ዝኸውን ኢላ ትግምት ድግምጋም ዝረብኡ ኣብ መደቀሲአን መውዓሊአን ደጋጊሙ እናበፅሐ ኣሰልከያ ኣጋይሽ ኣኪቡ ሞት ሞት ዝሽትት ዕላል ክኸፍት ይፅዕር ተደጋገምቲ ቓላቱ በቲ ዘደንግፅን ዘሕርቕን ድምፁ ኣብ እዛና ይጭድሩ ንእዛና ኣበይ ከም ተእትዎም ሓርበታ ወዲ ፖሊስ ግና በይኒ ነበረን ሓገዝ እውን ነበርዎ ኩላቶም ዝዛረብዎ ፈጺሙ ምስ ዜማ ህይወታ ዘይቃነ ኮይኑ ረኸበቶ ካብኣ ክሳዕ ክንደይ ተፈልዩ ምዃኖም ይበርሃላ ኣእምሮኦም ካበይ ናይ ሩባት ተመልአ ምዃኑ እውን መመሊሱ ይገርማ ክዋዘዩ ኢሎም ዝዛረብዎ ዝገደደ የቓዝና ኣታ ጽላኣና ኣሎ በጀኻ እዛ ግዳይ ኤድ ስትራይ ሒዛ ትዳኸይ ትኸውን ትሰምዕ ካብ ሓደ ብድምፁ ዓዋን ክኸውን ኣለዎ ዝበለቶ ሰብ ወልቀልጢፍካ ረጋግፅ እሞ ሳንተ ኾይናሲ ቦምባ ፃዊና ናብ ድፋዕ ኾይና ክንሰደካ ታሪኽ ሰሪዕኻ ትሞት ይምልሰሉ ንዑ ዝጥዕም እንዳ ጽቡቕ ሓሳብ እምበር ኣምፂኻ ነዞም ኢድ ሳለዎም ተባህሉ እምበር ንመጥቃዕቲ ትስዶም ወዲ ፖሊስ እታ ዝነበረቶ ብልሒ ይጥቀም ብዛዕባ ተኽእሎታት ብዙሕ እዝዮም ዝምድሩ ከምዚ እንተዝግበር ከምቲ እንተዝፍጠር ክብሉ ይዓርቦም ዓሪቡና ኢሎም ግና ኣይጉህዩን ኣብቲ ድፋዓት መሬት ክዓርብን ክበርቕን ጥራዩ ትፅቢት ዝግበረሉ ሄርሜላ እውን ክትምነ ይዓርባ ተስፋታት ተማዕዱ እንታይ ክኸውን ከም ዝግብኦ እውን ብንጹር ትቐርጽ ኩሉ ግና ካብ ናይዚኣቶም ይፍለ ድምቕቲ ወርሒ ክትርኢ እንከላ ደንደስ ባሕርን ኣብኡ ሓዊ ኣጒድካ ምዕላልን እናዘከረት ንሳቶም ግና ካልኦም ዝቐርጹ ናይ ሎሚ ወርሒ ዳ ክንደይ ትደምቕ እያ ናይ ለይቲ ሓለዋ የውህብካ ይበዚኣ ይብል ሓዲኦም እዚኣስ ንጉዕዝያ ተሰብል ካልእ ተመናይ ይምልሰሉ ነቲ ኣማዕድያ ሪኣ ሓምላይነቱ ትድንቆ ዝነበረት ከባቢ እውን ሓደ መዓልቲ ክዕልልሉ ሰምዓቶም ገለ መሳርሒ ሒዝካ እምበር ካብ ትግራብ ተምፅእ ገሊኡ ድፋዕ ተደልድልሉ
ካልእ ኸኣ ኣንኪፅካ ምግብና ወርሒ መጽናሕካ ጽቡቕ ጉብዝና ንዘለዎ መንእሰይ ነዝስ መድፋዕ RPG መድፋዕ ጅብሪን እምበር ትገብሮ ኢሎም ከካትዕሉ እውን ሰሚዓቶም ኣላ ሕሉፍ ሓሊፎም መራር ፀሓይ ኣብ ዝወጻትሉ እንታ ነዛ ፀሓይሲ ካብዞም ቀዳማይ ዙርያ እምበር ትትቐፅዓላ ክብሉ ምስ ሰማዕቶም ኣእምሮኣ ወጢራ እውን ክትርድኦም ከም ዘይትኽእል ኣርገጸት ብዘይካ ናይ ዕላል ብክላ እቲ ከባቢ ብጨና ሬሳታት እውን ሓፈፂ ዘብል ካብዚ ከባቢ ርሒቓ ናብ ካልእ እንተተብል ከመይ ደስ ምበላ ናብ ርሑቕ ናይ ኣእምሮ ሰላምን ቅሳነትን ክትረኽበሉ ትኽእል መዕቆብ እንተተኣቱ ተመነየት ንገለ እዋናት ብሕልሚ ቐትሪ ክትጓዓዝ ክኢላ እኳ እንተነበረት ናብቲ ከባቢ ክትምለስ ከላ ዝያዳ እናኸፍኣ ግና ምፍታን ኣቋረጸት ከም ሓሰን ዝመስል ምዕቡል ሓላፊ ሕጅበ ይርከብ ኣሚራን ዘይነብን ከ ከም ዘይረኽብኦ ምስ ፈለጣ እንታይ ክብላ እየን ሄርሜላ እናሰንተነት ትሓዘን ኣብ ክንዲ ሰላም ኮይኑ ነናብ ቤትካ ተመሊስካ ምስ ፈተውትኻ ምትሕቑቓፍ ካብቶም እተፋለጥካዮም እኳ ብሕማቕ ምፍልላይ ካብ ክፉእ ናብ ዝገደደ መመሊሳ ክትሓስቦ ምረታ እናገደዳ ተሸገረት ካብትን ሓይሊ ክትቅየር ምዃና ብወረወረ ሰምዐት ኣይ ሓጐስ ኣይጓሂ ሰንፈላል ድማ ኾነት ካብታ ከም ሓብታ ክትሪኣ ዝጀመረት ዛይድ ክትፍለ ብሓደ ሸነኽ ከደፋንቓን ከሎ ካብቲ ወዲ ፖሊስ ምፍላያ ድማ ሩፍታ ፈጠረላ ወዲ ፖሊስ ዱባታ ጥሒሱ ክሳብ መቕረባ ገና ይበጽሐን እንተኾነ ናብ ከምኡ መገዲ ዝጸርገሉ ሓቐናታት ይጀማምር ነይሩ እዩ ከም መብዛሕትኦም ተበለጽቲ ሓለፍቲ ኩነታታዩ ከጸልምተላ ተበጊሱ ካልእ ህይወት ዝበሃል ከም ዘየለ መጻኢ ዕድል ኢልካ ተቋምቶ ነገር ከንቱ ምዃኑ እንተተኻኢሉ ሕጂ ካብቲ ዘሎ ክፉእ ገለ ጽቡቕ ከተውፅእ ከም ዘሎካ ዓይነት ገይሩ እዩ ዝስእለለን ነይሩ ነዚ ዘላቶ ክትፈቱ ድማ ካብዚ ዝኸፍአ ክመጽእ ከም ዝኽእል የዘኻኽራ ሄርሜላ ግና ገጻ ሸፊና ብሕልሚ ትጓዓዝ እቲ ኹሉ ግዲፋቶ ዝመጸት ንሓኣ ዝግባእ ምንባሩ ቦታኣ ኣብዚ ዘይኮነስ ኣብኡ ምዃኑ ነፍሳ እናዘኻኽረት ሓሓንሳ እውን ነፍሳ ትጥብር ከም ዘላ እናፈለጠት ካብ ዘላቶ ትበርር ክሳዕ እናሓንሳእ ናብቲ ሓቂ እትበርር ወዲ ፖሊስ ኣብ ቀረባ መዓልታት ቁሩብ ልዝብ ክብል ምጅማሩ ገለ ተወሳኺ ምልክት ኮና ንሱ ግና ክሳብታ መዓልቲ እትበጽሕ ኣይኣመተላን በቲ ዛይድ ካብ ገለ ዘምጽኣቶ ሓበሬታ ተጠቒማ ግና ክዳውንታ ክትሓጻጽብን ክትወጋግንን ቀነየት ክዳውንቲ ቕጠርኒፍኪ ተበገሲ ዝብል ሓበሬታ ወዲ ፖሊስ ኣይገረማን ናብ እንዳ ብርጌድ ስለምንታይ ትቕየር ከም ዘላ ግና ይፈለጠትን ኣብኡ እንታይ ክትገብር ምዃና ዝገለጸላ እውን የለን ቅድሚ ሕጂ ኮሎኔል ወልደ ገርግሽ ምስ ሓሰን ተነሃሂሩ ከም ዝነበረ ይረስዓቶን ሽዑ ንሓሰን ደፊራ ይሓተተቶን ገለ ምኽንያት ነይርዎ ክኸውን ይኽእል እዩ ሓሰን ዘይምለሶም ሕቶታት ሕጂ እናበዝሑ እዮም ዝመጽዋ ዘለዉ
ወዲ ፖሊስ ከፋንዋን ከሎ ገለ ናይ ባጫ ዝመስል ምልክት ኣብ ገጹ ዝረኣየትሉ መሰላ። ከምትን ሓሰን ብትግሃት ተገልግልዮ ዝነበርኪ ሕጃብ ዝበለጸ ዝሓሸ ቦታ ስለ ዝኾነ ተሓምቀ ይብልክን። ምስ ሓደስቲ ሰባት ብሕጂ ክትለማመድ ምዃና ብሓደ ወገን ከስግእ ዝኽእል ጠባይ ኣብ ትሕቲ ዘለዎ በዓል ሽመት ምስራሕ ብትኻልእ ሸነኽ ነዚ ኣብ እንዳ ብርጌድ ምኻድ ከኽብደላ ግድን ኮነ።